ይቕረ ግበርለይ። ዝተፈላለዩ ተኸታተልቲ ናይዚ ቻነል እዚ እዛ ሕቶ እዚኣ ክሓተኪ ስለ ዝተላበዉኒ ወይ ከዓ ዝተፈላለዩ ሰባት ከዓ እዛ ሕቶ እዚኣ ሕተታ ስለ ዝበሉኒ እየ ነዛ ሕቶ እዚኣ ዝሓተኪ ዘለኹ። ነዛ ሕቶ እዚኣ ክሓተኪ ኣብ ዝወሰንኩሉ ምናልባት መጀመርያ ባህ ዘይክብለኪ ይኽእል እዩ፣ ትሓዘለይ ይቕሬታ። ኦኬ። ሳሮን ፍትሕቲ እያ፣ ተፋቲሓ እያ፣ ሓዳር የብላን ኢሎምኒ። ይቕሬታ፣ ፍትሕቲ ዲኺ ዋላ ሓዳር ኣለኪ? እዛ ሕቶ ብጣዕሚ ትደልያ ሕቶ። ሓደ ግዜ ክገብር ቃለ መጠይቕ ድብል ነይረ፣ እታ ዝደልያ ሕቶ እያ እዚኣ። ተሰክፍ ኣይኮነትን? ኣጆኻ፣ ተሰክፍ ኣይኮነትን። ክሓተካ ኣዝየ ተሰኪፈ እየ ጸኒሐ፣ ካብ ዝገርመኪ። ኖ፣ ተሰክፍ ኣይኮነትን። ምኽንያቱ ዝበዝሕ ሰብ ዳርጋ ከም ፍትሕቲ እዩ ዝሓስበኒ። ኣነ ፍትሕቲ ኣይኮንኩን፣ በዓልቲ ሓዳር እየ። በዓል ቤተይ ሳሙኤል ተስፋይ ይበሃል። ሓደ ውሉድ ኣለና፣ ኤሎን ተስፋይ ይበሃል። ኣብ ሓዳር እየ ዘለኹ፣ ኣይተፋታሕኩን። ብኸምዚ ዝመጸ ሰበብ ከማንስ ድወለኒ፣ ንሓዳር ድልውቲ ተለኺ ሓዳር ክንገብረልኪ ገለ ዝብሉኒ ሰባት ከማን ኣለዉ። ተፋቲሕኺ ኢኹሞ? ተፋቲሕኩማ ሓዳር ክንገብረልኪ ዝብሉ ሰባት ኣለዉ። ሕጂ በዚያ ጣሽሞ ኣነ ኣይተፋታሕኩን፣ በዓልቲ ሓዳር ምዃነይ ክፈልጡ ደሊ። ኣዝዩ ባህ ዘብል እዩ። ናይ ብሓቂ። እስከ ምናልባት ኢድኪ ክርእዮ ይጸናሕኩም። ጽቡቕ መልሲ ሳሮን። ካብ ምንታይ ተበጊሶም ደኣ ጓለይ ነዚ ዕላላት እዚ የበግሱ? ምናልባት ኣነ እውን ብዝተፈላለየ ኣጋጣሚታት ኣብ ዝተፈላለየ መራኸቢ፣ ናይ ማሕበራዊ መራኸቢታት እዚ ዓይነት ወረታት ይሰምዕ ነይረ እየ። ሰባት እውን እዚ ዓይነት ሕቶ ሕተተልና ኢሎምኒ። እንደ ኣርቲስት ኮንካ ብዙሕ ዕላላት እንዲ ዘሎ፣ ካብተን ዕላላት ከዓ ጸልያትኒ ፍትሕ፣ በቃ ከይዳ ብኣ ገይራ ፍትሕ ከይዳ። ስለዚ ስነ ጥበብ ጸሊእኪ ማለት እዩ። ተዳ ከምኡ እየ ድብሎ። ብኣሉታ ጸሊእኪ። በቃ። ምናልባት እዚ ዓይነት ናይ ሓዳር ዕላል ምልዓል ኣብ ህይወትኪ፣ ኣብ ጉዕዞኺ፣ ኣብ ሓዳርኪ ዘምጽኦ ጽልዋ ገለ ነይሩ ዶ? እንታይ ትበሃሉ ምስ በዓል ቤትኪ? እግዚኣብሔር ይመስገን ክሳብ ሕጂ ጽልዋ የብለይን እምበር፣ ከምቲ ዕላል ድመጾ ነበረስ ዓብዪ ጽልዋ እዩ ክገብር ዝግብኦ ነይሩ። ኣብ በዓል ቤተይ ከመስግኖ ደሊ እየ፣ እዚ ዋላ ሓንቲ ጽልዋ የብሉን። እሞ በዓል ቤት ካብ ሃለወኪ ደኣ ብዛዕባ በዓል ቤት ከይተዕልልኒ፣ ብኸመይ ኢኹም ተፋሊጥኩም ከ ደኣ? ምስ ሳሚ ናይ ነዊሕ ፍልጠት እዩ ነይርና። ደቂ ገዛውቲ ኢና። ብኡ ዝጀመረ ፍቕሪ እዩ ኣብ ሓዳር በፂሑ ዘሎ። ካብ ዕርክነት ናብ ሓዳር። ናብ ሓዳር ኣቲና። የዕልልና እስከ ከመይ ነይሩ እቲ ህይወትኩም፣ ሳሮን? ናይ ብሓቂ እንተ ደኣ ሰብ ሕማቕ ይዕልለልካ ነይሩ ኮይኑ፣ እቶም ሕማቕ ዝዕልሉ ዝነበሩ ሰባት ሲ ጌግኦም ምእንታን ክትነግርዮም ንምባል ኢለ ነዚ ሕቶ ዘቕርበልኪ ዘለኹ። እስከ ምስ ሳሚ ዝሓለፍኩሞ ፍቕሪ ከመይ ይመስል ነይሩ? ፈለማ ሌላኹም እስከ ኣበይ ነይሩ? መጀመርያ ሌላና እኳ ኣብ ጉንበት እዩ ነይሩ። ጉንበት 24። 24 ጉንበት፣ እዋ። ከምዚ ኩሉ ሰብ ዝወፅኦ እዚ ናይ ፅርግያ ሳዕስዒት ምሽ ነይሩ። ኣብኡ ኢና ተላሊና። ፅቡቕ ሌላ ጌርና ከዓ ንውሕ ዝበለ ዳርጋ 8 ዓመት ከለ ኢና ኣብ ዕርክነት ጌርና። ድሕሪኡ ሕፀ ጌርና ናብ መርዓ ቤተሰብ ኣቲና ማለት እዩ። 8 ዓመት ሙሉእ ብሓንሳብ ተዓራሪብኩም? 8 ዓመት ጌርና። ነዊሕ እዩ። ብጣዕሚ። ግን ንዓና ይርድኣና። ሓንቲ ዓመት ከማን ትገበርና ይመስል። ሕጂ ውሉድ እውን ኣለኩም? እወ፣ ኣለና። ጽቡቕ። እስከ ብኸመይ ደኣ ፈቲኽዮ ንሳሚ ደኣ ጓለይ? ክትከብድ እዛ ሕቶኻ። እዋ፣ ብኸመይ ፈቲኻዮ? ኩሉ ሰብ ነናቱ መፍተዊ እዩ ዘለዎ። ኣነ ኣደኖ እንዲ እቲ ቆመንኡ ድዩ ስሒብኒ ዋላ መልክዑ ኣብ ፍቕሪ ወዲቐ። ምናልባት ኣብ 24 ጉንበት ኣብ ሳዕስዒት። ኣብ ሳዕስዒት ካብ ሳዕስዒቱ። ብጣዕሚ ጽብቕቲ ዕለት እያ ግን። ናይ ብሓቂ። ናይ ልደት ናይ ፍቕርኹም ክትጽምብሉላስ ምስታ እወ፣ መዓልቲ ምስ ናጽነት ልክዕ ምስ ጉንበት እያ። ምስ ጉንበት እያ። ኣይትርሳዕ፣ ኣይተብል፣ ኩሉ ግዜ ፈጺማ ትዝክርዋ ምርሳዕ ማለት እዩ። ኣይትከኣል እያ። እወ። እስከ ድራማ ብምስራሕኺ ተዋሳኢት ኣይነበርክን ሽዑ ትላለዩ ከለኹም ኣይነበርኩን፣ ማለት እዩ። እወ፣ እወ። ዳሕራይ ናብ ተዋስኦ ዓለም ኣቲኺ፣ ናብ ድራማ ዓለም ኣቲኺ፣ እንታይ ይብለኪ በዓል ቤትኪ? ክሳብ ሕጂ እኮ ወላ ሓንቲ ይበለንን። እንታሽሙ ከማን የደፋፍኣኒ። ምናልባት ገለ ነገራት ክጎተኒ ከሎ ብጣዕሚ እዩ ድሕግዘኒ። ኣብ ቆልዓ ድዩ፣ ኣብ ዝኾነ ነገር ንኽሰርሕሲ የደፋፍኣኒ እምበር፣ እንታይ ኣብ ውሽጥኻ ቂር ዝብሎ ነገር ይህሉ ኸውን፣ I don't know። ክንሓቶ ኢና። እወ። ንዓኻ ኣየርእየክን እዩ። በፍጹም። ኣርእኒ ይፈልጥን እዩ። ቀጽሊ እዩ ዝብለኪ። እወ፣ ብጣዕሚ እዩ ዝድግፈኒ። ኣብ ጥበብ ይዋሳእ ድዩ እሱ ከማን? ኣብ ዝኾነ ዓይነት ስነ ጥበብ ገለ ይዋሳእ ድዩ? ኣይኮነን፣ ስፖርታዊ እዩ። ምናልባት እቲ ኣነ ኣርቲስት ስፖርታዊ ኣብ ናቱ ናቱ ጉዕዞ ከዓ ህልዎ ኸውን። ምናልባት ብኸምኡ ከዓ ክኸውን ስፖርት ድግፈኒ። ከመይ ይኽስኽ? ይፈትኒ። ፈጺሙ ይፈቱ። ኣይፈትኒ። እምባ፣ ስፖርተኛ ክትፈትው እምበር ስፖርት ይትፈትው። እወ፣ ስፖርተኛ ንዑ ጥራይ። እምበር ንዑ ጥራይ ማለት እዩ። ስፖርት ይፈትኒ። እሞ ነቲ ናቱ ጉዕዞ ደኣ ከመይ ከስኽኒ? እሱን ጥበብ ስለ ትፈቱ፣ ንዓኺ ኣብቲ ጉዕዞኺ ይሕግዘኪ። ንስኺ ከኣ ስፖርት ኣይትፈቱን ኢኺ፣ ኣብቲ ናይ ስፖርት ጉዕዞ ደኣ። ኣይፈቱን እየ፣ ግን ንሱ ሞይኡ እዩ፣ ከኽብረሉ ኣለኒ። ኩሉ ዕጥቅታት ገለ ኣብ ምሕጻብ ኣብ ገለስ ደሓን እየ፣ የኽብረሉ እየ። ከምቲ ናተይ ደኽብረለይ ሞያይ፣ ናቱ ከኣ ኣኽብረሉ እየ። እስከ ኣብ ገዛ ምናልባት ሓንቲ ተኸታታሊት ፊልም እስኺ ኩሉ ግዜ ትከታተልያ ፊልም ኣላ፣ እሱ ኸኣ ስፖርተኛ እዩ። ኩሉ ግዜ ኣብ ዝተፈላለየ ገዛውቲ ይረአ እዩ፣ ብፍላይ ሰዓት 10 እወ። እንተ ደኣ ኮይኑ ኩሉ ግዜ ተኸታታሊ ፊልም ክርእዩ ደልይተን ደቂ ኣንስትዮ ኣብ ዝበዝሕ ገዛ፣ እቶም ደቂ ተባዕትዮ ኸኣ ቻምፒዮንስ ሊግ ክርእዩ ይደልዩ፣ እቲ ናይ ኤውሮጳ። ከምዚ የጋጥመኩም ዶ? እንታይ ትገብሩ? እስከ ብኸመይ ትፈትሕዎ ሳሮን? እወ፣ ኣጋጥመና እዩ። እንዳተይ ድገም ስለ ዝኾነ ብኸምኡ ተራዳዲና፣ ኣነ ኣብቲ ድገም ርእዮ፣ ንሱ ኩዕሾ ርኢ። ትጽመምያ? ተራ ገብር። እምባ። እወ። ኣብ ገለ ገለ ገዛታት ዝረኣኽዎ፣ ንስኻ ሰብኣይ እንድያ ከይድ ደገ ከይድካ ርኣ ይብላ እየን። እወ። ከምኡ ይበልክን? እወ፣ ይርኢ እዩ። ደገ ከይድካ እወ፣ ርኣ። ኣገዳሲ ኮይኑ ዶ? እወ። ኖርማል ተኾይኑ ኸዓ፣ ንዓይ ደሓን ንስኺ ርኣያ፣ ኣነ ከይደ ደገ ኣለኒ። ጽቡቕ። ንረዳዳእ ኢና ኣብኡ ዝለሃሊ። ሕራይ፣ እሞ ከይዕንቀፍ ሳሚ ይኣኽሎ። እወ። ብዙሕ፣ ከይዕንቅፈኒ፣ ብዛዕባ እወ። ሳሚ ናብ ካልእ ሕቶ ክንከይድ ኢና። እስከ ካብ ጥበብ ወጻኢ ዝፈተንክዮም ስራሓት ኣለዉ ዶ? ክሳብ ሕጂ ወላ ሓንቲ ናይ ዓለማዊ ስራሕ ፈቲነ ኣይፈልጥን። ብጀካ ኩሉ ጥበብ። እንጀራ ክኸውን? እወ፣ ፈቲነ ኣይፈልጥን። ፈትሽ ኢና ዘከ። ዋ! ኣይፈልጥን። ውልድ ክትብሊ ስነ ጥበበኛ ኣይነበርክን? ኣይ፣ ኣይ፣ ኖ፣ ኣይነበርኩን። ተምሃርቲ ነይረ፣ ካብ ትምህርቲ ኣብ ስነ ጥበብ ኣትየ በቃ። ካልእ ፈቲነ ሞያ ኣይፈልጥን። ፈተንክ? ፈተንኩ ወላ ሓንቲ ሞያ። እንጀራ ኩሉ ካብ ጥበብ ጥራሕ? በቃ ካብ ጥበብ። ዝገዛእኽዮ ክዳን፣ ትበልዕዮ ብልዒ፣ ኩሉ ካብ ጥበብ። ኩሉ ካብ ጥበብ። ምናልባት ነዚ ቃለ መሕተት እዚ ዝተዓዘቡ ምሳና ትሰርሕ ነይራ እያ ከይብሉኺ። እወ። ዝኾነ ስርሓት ኣይጀመርክን? ዋላ ሓንቲ ኣይፈተንኩ። ተምሃሪት ነይረ፣ ካብ ትምህርቲ ናብ እዛ ጥበብ ኣትየ በቃ። ብኸመይ ዲኺ ኣቲኺ ናብ ጥበብ? ብናይ ገዛውቲ እየ ኣትየ። ኣብ ገዛውትና ደረስቲ ነይሮም፣ በዓል ተፈሪ ባህራን ዝበሃሉ። እንተ እዛ ጥበብ ገዛይ መጺኣትኒ እንተበልኩስ ምግራን ከይመስለካ። እሰይ ከድክያ። ባዕላ መጺኣትኒ። ከመይ ኢላ ናብ ገዛ ባዕላ መጺኣ ማለት? ካብ ምንታይ ተበጊሶም እንደ፣ ክሳብ ሕጂ ዘይሓተትኮም ሕቶ እዩ እዚ። እንታይ ኢሎም መጺኦምኒ? እዚኣ ስራሕ ኣላትናስ ክትሰርሕልና። መጀመርታ ኣይተሰማማዕኩን። ሓደ ፍርሒ ኣሎ። ካልኣይ ከኣ እንደ ዋላ ትደልዮ ትብህጎ ይኹን እምበር ከቢድ እዩ እንዴ፣ ብጣዕሚ እዩ ከቢድኒ። ዳሕራይ ምስ ፋዘር ተዘራሪቦም ክሰርሐለኪ ትደሊ እንዲኺ ነይርኪ ገለ ምስ በሉኒ ጀሚረ። ደሓን ዶ ከማን ከኣ ረኺበ ኣብዚ ደረጃ በጺሐ። ሰበርክ ማለት እዩ? እናተምሃርኩ እምበር፣ ታሽዓይ ክፍሊ እናተምሃርኩ እዩ። ተምሃሪት ከለኺ? ድሕሪኡ ይቋረጽ? ድሕሪኡ ደኣ ፈልፊለ ከይዳትለይ። እስከ፣ ብዙሓት ድራማታት ሰሪሐ ኣለኺ፣ ደጋግሞ ኣለኹ። እንታይ እዩ ኣብ ተዋስኦ ምሒር ስለ ዘፍቀሩኺ ወይ ከዓ ስለ ዘድነቑኺ ኣብቲ ተዋስኦ ማለት እዩ። ንፍቕሪ ዝሓተቱኺ ኣለዉ ዶ? የለውን። ሳሮን። ሓቂ። የጋጥም እዩ። ማለት ኣብ ሃገርና ጥራሕ እኮ ኣይኮነን። ኣብ ዝተፈላለየ ናይ ዓለም፣ ኣብ እቲ ዝዓበየ ትካል መፍረ ፊልም ኣሜሪካ ሆሊውድ ከይተረፈስ የጋጥም እዩ። ኣጋጢሙ ክኸውን ኣይግድን እዩ። ስጋብ ሕጂ ኣየጋጠመንን ኣሎ። ቀልጢፍኪ በዓልቲ ሓዳር ስለ ዝኾንኪ ድዩ? ይኸውን እዩ፣ እወ። ከምኡ ፈሪሖምኺ ማለት እዩ። እወ፣ ኾኑ እምበር። እንዴ፣ ኣልሚኖ ነጻ ነይሩ ተዝኸውን፣ እወ። እንዴ፣ በዓልቲ ሓዳር ቀልጢፈ ስለ ዝኣተኹ ሓዳር ይመስለኒ። ኣየጋጠመንን ስጋብ ሕጂ። ዝሓተተኪ ክሳብ ዘይሃለወ እስከ ተሓቲትኪ ከ ትፈልጢ ዶ ንፍቕሪ? ብድራማስ እኳ የለን ኢልክኒ ኣለኺ። ምሳይ ስለ እትዋስኡ ወይ ኣብ ተዋስኦ ስለ ዘድነቑንስ ንፍቕሪ ዝሓተቱኒ ወላ ሓደ የለውን ኢልክኒ። ሕራይ ኣሚንናኪ። ንፍቕሪ ከ ተሓቲትኪ ትፈልጢ ዶ? ቅድሚ መርዓይ ግድን። እንድዒ። ቅድሚ መርዓይ ናይ ግድን ሰብ እንዲ። ትሕተት ነይርኪ። ግድን። ስለዚ ድራማ ምስ ኣተኺ ኣይተሓተትክን፣ ቅድሚ ድራማ ምስራሕኺ ግን ተሓቲትኪ ነይርኪ። ኣዎ። ድራማ ምስ ኣተኹ ኣይተሓተትኩን፣ ምኽንያቱ ቀልጢፈ ኣብ ሓዳር ስለ ዝኣተኹ፣ እንደ ደፍረን ይረኸብኩን። ሳሚ ሓደ ካብቶም ሓተትቲ ድዩ ዋላ ንስኺ ሓታቲት? ሳሚ ሓደ ካብቶም ሓታቲ። እሱ እዩ ሓቲቱ? እወ። ክንደይ ወሲዱሉ ሕራይ ክትብልዮ? ነዊሕ ኣመላሊሰዮ። እምባ። እወ። ብእግሩ ድዩ ተመላሊሱ? እንታይ ደኣ? እዋ። መኪና ድዩ? ኣይነበረን። ሕራይ። ደቂ ኣንስትዮ ኣብ ምውሳእ ሓያላት ምዃን ይንገር እዩ። ኤርትራውያን ደቂ ኣንስትዮ ምውሳእ ንፉዓት እየን፣ ሓያላት እየን እንዳተባህለ ይግለጽ እዩ። ኣብ ድርሰትን ምእላይን ግን ኪኖ ዝፈተና ዘድምዓ የለዋን እንተበልኩ ዘጋንን ኮይኑ ኣይስምዓንን። ዝፈተና ኣለዋ፣ ዘድምዓ እውን ክህልዋ ይኽእላ፣ ግን እዋ። ብቁጽሪ ኣዝየን ውሑዳት። ውሑዳት እየን። ኣብዚ ዘለካ ሓሳባት ወይ ርእይቶ እንታይ እዩ? መጀመርያ ፈለማ እንታይ እቲ ምኽንያት? እተን መፂአን ዝነበራ ውሑዳት እየን፣ ከምዚ ዝበልካዮ ብዙሓት ኣይኮና። ዋላ እተን ዝመፃ ከዓ ብሓዳር ገለመለ ንድሕሪት ዝተጓተታ እየን። ኣብዚ ግዜ ዘለዋስ ክልተ ደረስቲ እየን ኣነ ዝፈልጠን፣ ራሄል ተወልደን ሰላም ጎይትኦምን ጥራይ እየ ዝፈልጥ። እሰን እየን ዘለዋና። ምስቲ ናይ ሓዳር፣ እንተ ዝኾነ ነገራት፣ ጸገማት ምስኡ ኣድሒረን፣ ምናልባት ከኣ ድሕግዘን ናይ ባጀት ገለ ከኣ ጸገም ክኸውን ይኽእል። እሱ እዩ ግን ድኸውን፣ እቲ ድዓበየሲ እቲ ባጀት እዩ። ባጀት ተዘየለስ ክስራሕ ኣይክእልን እዩ። ብኡ ገይረን ጠፊኡ። ባጀት ንኩሎም ብማዕረ ክጸልዎም ዘለዎ መስለኒ። እዋ፣ ናይ ግድን። ወዲ ተባዕታይ ኣይብል፣ ጓል ኣንስተይቲ ይብል ባጀት። ጓል እምበር ዝያዳ ከተምጽኦ ከማን ኣላ። ጓል እያ መእመኒት። ዝተፈላለየ መንገዲ ጌርኪ፣ ከሽከሽኪ፣ ገለ ጌርኪ ባጀት ተምጽእ ትኽእል እያ ጓል መስለኒ። ካብ ወዲ ሓቀይ? ተምጽእ ዶ ትብላኸኒ? እ? ክንደየናይ ኣብ ኣርትስ ክኸውን ኣይክእል። ኣያሊ ኣርት፣ እሱን ካብ እዋ፣ ግን ሓዳር ገለ ኣሎ። ሓዳር ውላድ ካልእ ጎተን እዩ ንድሕሪት። ጸልወካ። እዋ፣ ጸሎ እዩ። እሱ እቲ ዝዓበየ ጽልዋ ከማን። ንስኺ እውን ሓንቲ ካብኣተን ኢኺ፣ ጓል ኣንስተይቲ ኢኺ። ንስኺ ከ ኣብ ምእላይ፣ ኣብ ድርሰት፣ ኣብ ካልእ ካልእ ብጀካ ምውሳእ ካልእ ንጥፈታት ናይ ጥበብ እንታይ ትገብሪ ኣለኺ ሳሮን? ዝገበርክዮ ኣሎ ድዩ ቅድሚ ሕጂ ወይ እንታይ ክትገብሪ ትሓስቢ ኣለኺ? ክሳብ ሕጂ እኮ፣ ዋላ ሓንቲ ዝገበርኮ ነገር የለን ብጀካ ምውሳእ። እንተ ሕጂ እውን ክገብር ኢለ ሓሲበ ኣይፈልጥን። ቢሮን ወረቐትን ሒዘ ኣይፈልጥን። ብሕጂ እውን ድሕር ኣይመስለንን እንተ ትዋስእ ምውሳእ እዩ በቃ ዓቕመይ። ክደርስ ዓቕሚ የብለይን እየ ድብል። ዋላ ፈቲነ ከማን ኣይፈልጥን። ቢሮን ወረቐትን ሒዘ ክጽሕፍ ኢለ ፈቲነ ኣይፈልጥን። ኣብ ምእላይ ከ ምናልባት? ኣብ ምእላይ ይሓይሽ ይኸውን እምበር፣ እስከ ኣብ ድመጽእ እስከ ሓስበላ እየ እዛ ምእላይ። ምእላይ ትሓስብላ እያ። ትምህርቲ ከመይ ዲኺ ሳሮን? ደሓን እየ። ኣይ ካብቶም ሕማቓት፣ ኣይ ካብቶም ንፉዓት። ማእኸላይ ደረጃ እየ ነይረ። ማእከላይ ደረጃ እየ። ካብ ከመይ ስድራ ኢኺ ግን መጺኺ? ፋዘር ደሓን እዩ። ቁሩብ ኣለዎ። ማዘር ደሓን እያ። ኣነ ኸኣ ካብኦም ድሕር ዝበልኩ። ስለዚ ካብ ቀደምኪ ፒሮን ወረቐትን ኣይትፈትውን ኢኺ ማለት እዩ? ብዙሕ ኣይኮንኩን። ዓቕመይ። ምጽናዕ ድራማ ከመይ ነቲ ዝወሃበኪ? ምጽናዕ ድራማ ደኣ ግዜ ከማን ኣይወስደለይን፣ የጽንዕ እየ ብጣዕሚ። ብፍላይ እቲ ድርሰት ጽቡቕ ዝኣትወካ ተኾይኑ፣ ክልተ መዓልቲ ከማን ብጣዕሚ እየ ነዊሓኒ። ኣብ ሓንቲ መዓልቲ ከጽንዖ ይኽእል እየ። ኣጽኒዕኺ ትውድእዮ? እወ። ምሽምዳድ ንፍዕቲ እየ ነይረ፣ ምሽምዳድ። ምሽምዳድ ንፍዕቲ እየ። እወ። እስከ ብዝቐልጠፈ ዝወዳእኽያ፣ ዘጽናዕኽያ ፊልም ኣየነይቲ ትኸውን? ክንደይ ወሲዳትልኪ? ሮጸራ ትብል ፊልም ብጣዕሚ እየ ፈትየያ። እቲ መፍተዊኣ ከዓኒ ካብ ኩሉ ስራሓትናስ ብትግርኛ እቲ ቋንቋና ኢና ንሰርሓ። እዚኣ ግን ንእሽተይ ለውጢ ተገይራስ ናይ ብሌን ቋንቋ ዝኣተዋ እያ። ኣብ ከረን ኮይና ትስራሕ። እዚ ሮጸራ እዚ ናይ ብሌን መንዲል ኣሎ። እሱ እዩ ርእስታ። ብኡ እያ ትስራሕ በታ መንዲል። ኣብ ሓንቲ መዓልቲ ኣጽኒዐያ። ክንደይ ዝኣክል? ናይ ክንደይ ነይሩ? እቲ ቤጅ ዳርጋ ናይ 90 በጺሐ። 90 ቤጅ በጺሐ። 90 ፔጅ ኣብ ውሽጢ ሓንቲ መዓልቲ ኣጽኒዕኺ ሸምዲድኪ ወዲእኽዮ? ብጣዕሚ ዝፈተኽዋ ስራሕ እያ። ዝኣተወትኒ ስራሕ እያ። ቀሊል ኣይኮነን 90 ፔጅ ኣብ ሓደ መዓልቲ። ምሽምዳድ። ምሽምዳድ ከኣ ንፍዕቲ እየ ኢለካ እየ። ድራማ ምስ ሰራሕክዮ፣ ኣጽኒዕክዮ ኣለኺ፣ ሸምዲድክዮ ኣለኺ ምስ ዝበልክዮ፣ ኣብ ሓደ መዓልቲ 90 ፔጅ ሸምዲድክዮ ኣለኺ። ብድሕሪኡ ብዝቐጸለ ትዝክርዮ ዶ ወይስ ትርስዕዮ? ሕጂ ናይ ዝተዋሳእክዮ ድራማታት ኣብኡ ዘሎ ዲያሎግ ይዝከር ዶ ዋላ ይርሳዕ እዩ? ኖ፣ ኖ፣ ዝዝከር ኣሎ። ክትርስዖ ዘይትኽእል። ገሊኡ ኸኣ ዝርሳዕ ከኣ ኣሎ። ድገምያ እንተትበሃሊ ንሓንቲ ድራማ ኣቐዲምኪ ዝሰራሕክያ እሞ፣ እሱ እዩ እቲ ዓይነት ስእሊ፣ ቦታ፣ ገለ ክቕየር እዩ እንተዝበሃል ነይሩ፣ ከመይ መጽናዕክዮ? ሽዑ ንሽዑ ከኣ እንተዝበሃል ነይሩ፣ ትዝክርዮ ዶ ከመይ? ከመይ ናይ ምዝካር ዓቕምኺ? ደሓን እየ፣ ግን ሓንሳእ ክሪኣ ምደለኹ ምበልኩ። ሓንሳእ ሪኤ ምኣተኹ። ሽዑ ንሽዑ ከኣ መጽናዕክዮ? እወ፣ መጽናዕክዎ። ኣይትርስዖን ኢኻ፣ ኣይርሳዕን እዩ። ኣይርሳዕን እዩ። ኣብ ገለ ገለ ስነ ጥበበኛታት ምናልባት የጋጥም እዩ፣ ገለ ድረፍ ምስ በልካዮ እታ ግጥሚ ይርስዓ ሓደ ይብል። እወ። ብኸምኡ እየ እታ ሕቶ ኣምጺኤያ። እስከ ደይትርስዕያ ዲያሎግ ኣየነይቲ ኣላትኪ? ብጣዕሚ ባህ ትብለኪ። ኣብ ሓንቲ መዓልቲ ምስ ኣማን ባድሻ፣ ንኣማን ባድሻ እየ ትብሎ። ክንደይ ጽሉላት ክንዛረብ ኢና፣ ምምሕዳር ከተማ ዘይፈልጦም ጽሉላት ክንዛረብ ኢና ኢልና ምሳኻ ጠጠው ኢለ ግዜ ጥፍኦ ትብላ። ፈጺማ ዘይትርሳዓኒ እያ እዚኣ። እምቧ። ባህ ትብለኪ እሳ። ብጣዕሚ ማራ፣ እታ ስራሓ ጽብቕቲ እያ። ሳሮን፣ ኣብ መእተዊ ሓቢረ ነይረ፣ ምናልባት ምስ ዝኾነ ናይ ዩትዩብ ቻነል ቃለ መሕተት ኣካይድኪ ትፈልጥን ኢኺ። ኣብ ዝተፈላለያ መራኸቢ ብዙሃን እውን ከምቲ ዝድለ ቃለ መሕተት ኣይትገብርን ኢኺ። ምናልባት ኣብ ክልተ ኣጋጣሚታት ገለ ጥራይ ኢኺ ጌርኪ ዘለኺ። እንታይ ስለ ዝኾንኪ ኢኺ? ሓፋር ዲኺ ኮይንኪ? ዘረባ ኣይክእልን እየ እንተበልኩኻ ምግናን ከይመስለካ። ይመጸኒ፣ ብፍላይ እዚ ናይ ዩቲዩብ ኣብዚ ቅንያት እዚ ብዝሒ መጺኒ ነይሩ። ቃለ መሕትት ክገብር እንድዒ ኣመረጽክዎን። እንድዒ ንምግላጽ ነዚ ኣርት ንኽገልጾስ ክውሕደኒ ቃላት እየ ትብል ኣነ። ሕጂ ዛትስ ዋይ ቃለ መሕትት ክገብር ዘይደሊ። ትሽምድዲ ጥራሕ። ምሽምዳድ ጥራይ ስራሐይ። ጎኒ ጎኒ እውን ምስኡ ዝኸይድ ሕቶ ክነግረኪ ምናልባት ብጣዕሚ እዩ ገሪሙኒ። ገለ ገለ ሰባት ኣለዉ ከምዚ ናትኪ እውን ተመሳሳሊ ምርጫ ወይ ውሳነ ዝወስዱ። ናይ ማሕበራዊ መራኸቢታት ተጠቃሚት ኣይኮንክን፣ ናይ ፌስቡክ፣ ከምኡ ትዊተር፣ ኢንስታግራም፣ ዝኾነ ዓይነት ናይ ሶሻል ሜድያ ተጠቃሚት ኣይኮንክን። ናይ ፌስቡክ ኣድራሻ እውን የብልክን ሰሚዐ። ሓቂ ድዩ? ንምንታይ? እወ ሓቂ እዩ። ተጠቂመ ኣይፈልጥን እየ። ወይ እቲ ሕማቕ ጎንታቱ ጸሊኤ ኣይኮንኩን። ብዙሕ ነገር ኢኻ ትኸስብ፣ ክሳራ የብሉን። ግን ኣነ ውልቃዊ ህይወተይ ዶይ ክጥቀም ኣይደልን እየ። ብዙሓት ግን ብስእልኺ ገይሮም። ሓንቲ ዘጋጠመትኒ ክነግረካ። ብዙሕ ስእሊ ኣሎ ብናተይ ዝጥቀም። መልእኽቲ መጺኡ ካብ ደገ። ብዙሕ ዓይነት ትሕዝቶ ዘለዎ እዩ ነይሩ። እታ ተዋሳኢት ሳሮን በረኸት ኣነ። እቲ ቴሌፎን ከኣ ካልእ። ሕጂ ሓደ ሰብ ዝፈልጠኒ ረኺብስ፣ እዚኣስ ንሳሮን በረኸት መጺኣታ ኣላ ትብል። ንሱ ኸኣ ጉየ ሳሮን በረኸት መጺእኪ ኣሎ መልእኽቲ። ከመይ ዝበለ፣ ከምዝን ከምዝን። መን ሰዲድዎ? እቲ ሰብ ዝሰደዶ ኸኣ ኣይፈልጦን እየ። ከይደ እዚኣ መጺኣትኪ ኣላ። ኣነ ኣይፈልጦን እየ ሰብ። ቴሌፎንኪ ክንዲዚኣን ክንዲዚኣን ዶ ኣይኮነትን? ኣይኮነትን። እሞ እሱስ ክንዲዚኣ ክንዲዚኣ ቴሌፎን ኮይናስ ንሳሮን በረኸት ሃብለይ ኢሉኒ። ኣነ ኣይኮንኩን ኢለ ገዲፈያ ከይደ። ሕጂ ሲ በዚ ሲ ኣነ ወላ ሓንቲ ኣትየ ይፈልጥን እየ፣ ኣይጥቀምን እየ። እቲ ዘሎ ስእልታት ካልእ ተጠቃሚ ማለት እዩ፣ ብስእሊ ይጥቀም። ብስእሊ ገይሩ ይጥቀም። ንሳሮን ንክትረኽባ ምናልባት ካብ ወፃኢ ሃገር እንተ ደኣ ኮይኑ ቁሩብ ክሳራ ኣለዎ ማለት እዩ። ብቴሌፎን? ብቴሌፎን ጥራሕ ማለት እዩ። እወ፣ ሕጂ ግን ከውፅእ እብል ኣሎ። ተውፅኢ ሕጂ? ሕጂ ከውፅእ እየ ደሓን። ጽቡቕ ብስራት እዩ ናይ ብሓቂ። ብመንገዲ RBL TV ኢንተርቴይንመንት ጌርኪ ሓድሽ ናይ ፌስቡክ ኣድራሻ ክትኸፍቲ። ናይ ግድን። ቀዳመይቲ ናይ ፌስቡክ ኣድራሻ ክትኸፍቲ ኢኺ ማለት እዩ። ናይ ግድን ወኸፍቲ ሕጂ። ጽቡቕ። የዕሩኽ ክንከውን፣ ፍሬንድስ ክንከውን። እወ፣ ናይ ግድን፣ ናይ ግድን። ይገብር ተተቐቢልክን። ናይ ግድን ደሓን ሻቕሬዳ። ሳሮን፣ ኣንቱ ይሓይተክ ነይረ፣ ተድንቕዮ ዳይሬክተር መን ኢለኪ ጀማል ሳልሕ ኢልኪ ገሊጽክለይ ነይርኪ። ሕጂ ከኣ ምስኣ ትመሳሰል እያ። ምስ ኣየናይ ዳይሬክተር ከ ክትሰርሒ ትደልዪ? ተድንቕዮ ንሱ ክኸውን ይኽእል እዩ። ምስ መን ዳይሬክተር ከ ክትሰርሒ ትደልዪ?